ሰላም ንዓኻትኩም ይኹን። ከመይ ውዒልኩም? ከመይ ቀኒኹም? ስም እግዚኣብሔር ተመስገነ ይኹን። እግዚኣብሔር በዚ ኣገልግሎት እዚ ንበረኸት፣ ንህይወት፣ ንምድሓን፣ ንለውጢ ብቓሉ ይህበና ስለ ዘሎ ንኣምላኽ ክብሪ ይኹኖ። ሕራይ እምበኣረይ፣ ከምቲ ልሙድ ማሕበር ኣምላኽን ኣገልገልታን ብዝብል ኣርእስቲ ምስ ጎይታ ኮይንካ ክትዓዪ ዶ ትደሊ ኢኻ ብዝብል ኣርእስቲ ሎማዓንቲ ካብ ቃል ኣምላኽ ክንርኢ ኢና። ምስ ጎይታ ኮይንካ ክትዓዪ ዶ ትደሊ ኢኻ? መዓይይቲ ኣምላኽ ክትከውን ዶ ትደሊ ኢኻ? ብዝብል ኣርእስቲ ክንመሃር ኢና እሞ ጎይታ ክዛረበና እስከ ንጸሊ። ጎይታ ነመስግነካ ኣለና። ስለዛ መዓልቲ እዚኣ ተመስገን። ብህይወት ክንነብር፣ ናይዚ ኣገልግሎት እዚ ተኻፈልቲ ክንከውን ንስኻ ኢኻ እግዚኣብሔር ኣቦ። ኣብዚ ዘመን እዚ ክንፍጠርን ነዛ ህይወት እዚኣ ሃልያትና ከነገልግልን ዝገበርካ እሞ ምስጋና ይግብኣካ ስለ ዝኾነ ነኽብረካ ኣለና። ናይ ቃልካ ኣገልገልቲ ክንከውን እግዚኣብሔር ኣገልገልቲ ሓድሽ ኪዳን ክንከውን ከኣልቲ ከኣ ስለ ዝገበርካና ምስጋና ይግብኣካ እዩ። ሕጂ ድማ በዚ ሰዓት እዚ ምሳኻ ኮይንና ከመይ ጌርና ከም እንዓዪ ካብ ቃልካ ንትብዓትን ንምስጓምን ንእምነትን ዝኾነና ስለ ትምህረና ከኣ ነመስግነካ። ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ንኹሎም ሰማዕቲ ድማ በብስሞም ኣብ ገገዝኦም በብኣድራሽኦም ክትባርኾም እጽሊ። ስለ ዝባረኽካዮምን ስለ እትረድኦምን ከኣ የመስግነካ። ካብ ዘለኣለም ዘለኣለም ሽምካ ይባረኽ። ኣሜን። እግዚኣብሔር ይባረኽ፣ ስሙ ብሩኽ ይኹን። ምስ ጎይታ ኮይንካ ክትዓዪ ዶ ትደሊ ኢኻ? እዚ ኣርእስቲ እዚ ካበይ ኢና ወሲድናዮ ንዝብል እንተ ደኣ መበገሲ ደሊና፣ ኣብ ቀዳማይ ቆሮንጦስ ሳልሳይ ምዕራፍ፣ ኣብ ማርቆስ ምዕራፍ 16፣ እግዚኣብሔር ንዓና ኣገልገልቲ ንኣገልግሎት ክጽውዓና ከሎ ምስኡ ኮይንና ክንዓዪ፣ ኣምላኽ በይኑ ኣይሰርሕን እዩ፣ ንሕና ድማ በይንና ኣይንዓይን ኢና። ግን ኣምላኽ ኣባናን ብኣናን ገይሩ ክዓዪ እዚ ካብ ፈተወ መዓይይቲ ኣምላኽ ክንከውን ኣምላኽ ጸዊዕና ኣሎ። ስለዚ መበገሲና ቃል ኣምላኽ እዩ እሞ ካብ ቃል ኣምላኽ ቅድም መዓይይቲ ኣምላኽ ዝብል ክንርኢ ኢና። ጎይታ የሱስ ኣብዚ ምድሪ እዚ እናተመላለሰ ከሎ ዕዮ ምስ በዝሖ መዓይይቲ ዝኾንዎ ሰባት ከም ዝጸውዐ ሕጂ እውን መዓይይቲ ክንከውን ይደሊ እዩ። ብምንታይ ገይሩ ክዓዪ? ብመንፈስ ቅዱስ። ኣበይ ኮይኑ? ኣባና። ስለዚ ኣብ ቀዳማይ ቆሮንጦስ ሳልሳይ ምዕራፍ መዓይይቲ ኣምላኽ ዝብል ተጠቒሱ ኣሎ። እዚ ድማ ሃዋርያ ጳውሎስ ዝጠቐሶ እዩ። ኩላኻትኩም ኣብ ቀዳማይ ቆሮንጦስ ሳልሳይ ምዕራፍ ካብ 5 ስጋዕ 9 ወይ ድማ ክሳዕ 15 ዘሎ እንተ ደኣ ተኸታቲልኩም ኣንቢብኩሞ ኣብኡ እዚ ቃል እዚ ትረኽቡ ማለት እዩ። ቀዳማይ ቆሮንጦስ ምዕራፍ 3 ካብ 5 ክሳዕ 15 ዘሎ። ኣነ ግን ንምሕጻር ዝኣክል ክሳዕ 9 ዘሎ ከንብቦ እየ። ከምዚ ድማ ይብል ሃዋርያ ጳውሎስ፣ ከምዚ ይብል፣ እምበኣርከ ኣጵሎስ እንታይ እዩ? ጳውሎስሲ እንታይ እዩ? ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ነፍሲ ወከፍ ከም ዝዓደሎ ወይ ከም ዝሃቦ እዩ። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። ግና ኣፍራሲ እሞ፣ ቀጺሉ ዘሎ ሓሳብ ነቲ ግና ዝብል የብርሆ እሞ ከምዚ ይብል፣ እምበኣርሲ እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይስ እቲ ዘስቲ ዝዓብሱ የብሎምን ክብል ጸኒሑስ፣ እንታይ ይብል ብድሕሪኡ? ዝዓብሱ የብሎምን ምስ በለ ኣብ ቁጽሪ 8፣ እቲ ዝተክልን እቲ ዘስትን ሓደ እዮም፣ ማዕረ እዮም ማለት እዩ ዘስምዕ። ነፍሲ ወከፍ ከኣ ከከም ጻዕሩ ዓስቡ ክቕበል እዩ። ንሕና ኢሉ ሽዑ መዓይይቲ ኣምላኽ ኢና እሞ ንስኻትኩም ግራት ኣምላኽ፣ ህንጻ ኣምላኽ ኢኹም ይብለና። ኣጵሎስ እንታይ እዩ? ጳውሎስ እንታይ እዩ? ክብል ጸኒሑስ፣ እቲ እንተተኸለ፣ እቲ እንተስተየ ኣምላኽ እዩ ዘብቁል። ስለዚ እቲ ዝተክል ኮነ እቲ ዘስቲ ዝዓብሱ የብሎምን ክብል ከኣ መሊሱ ደጊሙ ክነሱስ፣ ደሓር ግን ንሕና መዓይይቲ ኣምላኽ ኢና ይብል። ንስኻትኩም ከኣ ኢልዎም ንሰብ ቆሮንጦስ ማለት እዩ፣ ግራት ኣምላኽ፣ ህንጻ ኣምላኽ ኢኹም። ስለዚ ኣብቲ ግራት ክዓዩ ዝለኣኾም እዮም ኣጵሎስን ጳውሎስን። ኣብቲ ህንጻ ክነጥቁ እዮም ጸዊዕዎም ንጳውሎስን ንኣጵሎስን ካልኦት እውን ምስኦም። ስለዚ መዓይቲ ኣምላኽ ዝብል ብርእስና ዘምጻናዮ ወይ ድማ ድፍረት ዘይኮነስ ቃሉ ዝድግፈና ስለ ዝኾነ እዩ። እምበኣር እግዚኣብሔር ምስኡ ኮይኖም ዘገልግሉ ሰባት ይሸይም እዩ፣ ይጽውዕ ከኣ እዩ። እግዚኣብሔር ይመስገን። ካልኣይ ንምስክር ዝኾነና ኣብ ማርቆስ ምዕራፍ 16 ኢለኩም ነይረ እሞ እስከ ነንብቦ። ማርቆስ ምዕራፍ 16፣ ወንጌል ማርቆስ ማለት እየ፣ ምዕራፍ 16 ካብ ቁጽሪ 16 ክሳዕ 21 ዘሎ እንተንቢብናዮ እዚ ሓሳብ እዚ ኣብኡ ንረኽቦ። ከምዚ ድማ ይብል፣ ነቶም 11 ይሁዳ ኣስቆሮታዊ ካብኦም ምስ ረሓቐ በሎም ድማ፣ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹሉ። ዝኣመነን ተጠምቀን ክድሕን፣ እቲ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም፣ ብሓድሽ ልሳን ከኣ ክዛረቡ እዮም፣ ኣትማን ክሕዙ እዮም። ዝቐትል እንተሰተዩ ከኣ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ድማ ክሓውዩ እዮም ኢልዎም። እዚ ኢልዎም ጎይታ የሱስ ይብል፣ ምስ ተዛረቦም ይብለና፣ ነቶም 11 ማለት እዩ። ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ስለዚ ንሱ ስርሑ ወዲኡ፣ እቲ ብኣምላኽ ዝተዋህቦ ዕዮ ፈጺሙ፣ ኣብ ዮሃንስ 17 ቁጽሪ 4፣ ነቲ ኣብ ኣነ ክዓዮ ኣብ ምድሪ ዝሃብካኒ ዕዮ ፈጺመ ኣኽበርኩኻ። ሕጂ ድማ ኣቦ፣ በቲ ቅድሚ ምስራት ዓለም ምሳኻ ዝነበረኒ ክብሪ ኣኽብረኒ ኢልዎ እዩ እሞ፣ ስለዚ ክብርን ግርማን ተኸሊሉ ኣብ ሰማይ ተቐሚጡ ኣሎ። ዝቕመጥ ስርሑ ዝወደአ እዩ። እቲ ዕዮ ብኣይን ብኣኻትኩምን ክቕጸል ስለ ዝደለየ ግና መንፈስ ቅዱስ ልኢኹ ኣሎ ማለት እዩ። ስለዚ ጎይታ የሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። መንፈስ ቅዱስ ካብ ኣቦ ምስ ተቐበለ ድማ ናባና ልኢኽዎ ማለት እዩ። ንሳቶም ድማ ወፂኦም ሰበኹ። መንፈስ ቅዱስ ናባኻትኩም ከይወረደ ከይተወፁ ኢልዎም ነይሩ እሞ፣ ስለዚ ኣብዚ እትው እዩ ናይ መንፈስ ቅዱስ ምውራድ። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እታ ምሳታቶም ይገብር ትብል መዓይቱ ገበሮም ማለት እዩ። ጎይታ ምሳታቶም ይገብር። ጎይታ ይገብር ጥራይ ኣይበለን፣ ምሳታቶም ይገብር። ነቲ ቃል እውን፣ ነቲ ሓንሳእ ዝሃቦ ቃል ተስፋ ከስምሮን ከጽንዖን ከሎ ንርኢ። እዞም ሰባት እዚኣቶም ንጎይታ ኣሚኖም እንተዘይዋፈሩ ነይሮም፣ እምነት ብመንፈስ ቅዱስ ሃልይዎም ነቲ ዝበሎም ቃል እንተዘይኣምኑ ነይሮም፣ ጎይታ ክሰርሕ ኣይምጀመረን። ስለዚ ኺዱ ኢልዎም እሞ ክኸዱ ከለውን እቲ ግብሪ ድማ ክፍጸም ከሎን ንርኢ። እዚ ቃል እዚ ኣብ መልእኽታት ኩሉ እንተርኢናዮ፣ ካብ ግብሪ ሃዋርያት ጀሚርና ጎይታ ምሳታቶም ክገብር ከሎ ተመዝጊቡ ኣሎ። ስለዚ ንሕና መዓይቲ ኣምላኽ ኢና። ክሳዕ ኣብዚ ክንበጽሕ ጎይታ ንነፍሲ ወከፍና ካብዛ እኪይቲ ዓለም ካብ ርኽሰት ኣውፂኡ ብኹሉ እንትናና ብመንፈስ ቅዱስ ብኣይን ብኣኻትኩምን ክጥቀም ጎይታ ጸዊዕና። እግዚኣብሔር ተመስገነ ይኹን። ሳልሳይ ንምስክር ዝኾነና እንድሕሪ ተመሊሰ ናብ ማቴዎስ ምዕራፍ 9 ጎይታ ዕዮ ምስ በዝሖ መዓይቲ ክደሊ ከሎ ንርኢ። እቲ ግራት ዝብል ቃል ኣብዚ ናይ ቀዳማይ ቆሮንጦስ ሳልሳይ ምዕራፍ ቁጽሪ 8ን 9ን ዘንበብናዮ፣ ንስኻትኩም ግራት ኣምላኽ ኢኹም፣ ንስኻትኩም ህንጻ ኣምላኽ ኢኹም ኢልዎ እሞ፣ ኣብቲ ህንጻ ክሃንጹ፣ ኣብቲ ግራት ከዓ ክዓዩ እንተ ደኣ ኮይኖም ሲ ዓየይቲ ክልእኽ ከሎ ጎይታ ተዛሪቡ ኣሎ። ስለዚ ኣብ ማቴዎስ ምዕራፍ 9 ጎይታ ዕዮ ምስ በዝሖ በይኑ ኮይኑ ነዛ ርእሱ ምስ ረኣያ፣ እቲ ዕዮ ድማ ካብ ዓቕሙ ንላዕሊ ኮይኑ ምስ ረኸቦ፣ ጎይታ ነቶም ደቀ መዛሙርቲ ከምዚ ኢልዎም። መጀመርያ ካብ 35 9ይ ምዕራፍ ከንብቦ እሞ ናብ 10ይ ምዕራፍ ቁጽሪ 1 ክሳዕ 8 ዘሎ ከንብበልኩም እየ። ካብ 9ይ ምዕራፍ ፍቕዲ 35 ክሳዕ 10ይ ምዕራፍ ቁጽሪ 8 ከንብበልኩም እየ። ግዜ ስለ ዘየለ ግና ንጥር ንጥር ኢለ ከንብቦ እየ። ካብ 35 ከንብቦ፣ ታሽዓይ ምዕራፍ። የሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ድናሴን እናሕወየ ይዘውር ነበረ። ሰለስተ ነገራት ጎይታ ዝገብሮ ዝነበረ እንታይ እዩ? ኣብ ቤት ጸሎቶም ይምህር፣ ቃል ሓቂ፣ ብርሃን፣ ወንጌል፣ ነቲ ተሰዊሩ ዝነበረ ምስጢር የብርሆ። ካብ ቃል ጽሑፍ ወንጌል መንግስቲ እውን እናሰበኸ፣ መንግስቲ ኣምላኽ ብሓይሊ እያ እትመጽእን እትዓይን እሞ፣ ሓይላ፣ ስልጣና፣ ፍርዳ፣ ግዝኣታ፣ ጎይታኣ መን ምዃኑ እናሓበረ ብዛዕባ እታ መንግስቲ ኸኣ ይሰብኽ ነይሩ። ሳልሳይ ከ ኩሉ ሕማምን ድናሴን እናሕወየ፣ ኩሉ ሕማምን ድናሴን እናሕወየ ይዘውር ነበረ። ብዙሓት ህዝቢ ምስ ረኣየ፣ ሓላዊ ከም ዘይብለን ኣባጊዕ፣ ግፉዓትን ፋሕ ዝበሉን ነበሩ እሞ ደንገጸሎም። ንደቀ መዛሙርቱ፣ "እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኽ ለምንዎ" በሎም። እምበኣር መዓይቲ ዝብል ቃል ካብዚ ኢና ንረኽቦ። ስለዚ ሳልሳይ ምስክር ኣብዚ ኣሎ ማለት እዩ። ነቲ ጎይታ እኽሊ ንእኽሉ ዓየይቲ፣ ምስ መን ኮይኖም ዝዓዩ? ምስኡ ኮይኖም ዝዓዩ ክልእከሉ ለምንዎ በሎም ይብለና። ኣብዚ እቲ ጸሎት መን ከም ዝገበሮ ፍሉጥ ኣይኮነን። ግና ጸልይልዎምሲ ክጽልዩ ከለዉ እቶም ደቀ መዛሙርቲ ኣይንርእን ኢና። መን ጸልይዎ እቲ ጸሎት? ጎይታ የሱስ ባዕሉ። ኣብ ወንጌል ሉቃስ ምዕራፍ 6 ቁጽሪ 12 እንድሕር ኣንቢብና፣ ሙሉእ ለይቲ ክጽሊ ሓዲሩ ነዞም ሓገዝቱ ደቀ መዛሙርቱ ዝነበሩ መዓይቱ ክኾኑ ሃዋርያት ኢሉ ዝሰመዮም ሽዑ ድሕሪ ጸሎት እዩ ሸይምዎም ወይ ጸዊዕዎም። ሉቃስ ምዕራፍ 6 ቁጽሪ 12። ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ። ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ። ምድሪ ምስ ወግሐ ንደቀ መዛሙርቱ ናብኡ ጸውዖም። ካባታቶም ሃዋርያት ኢሉ ዝሰመዮም 12 ሓረ ይብለና። ስለዚ ጎይታ እዩ ዝህብ እሞ የሱስ ክርስቶስ ከይተረፈ ሙሉእ ለይቲ ነብኡ ብጸሎት ብዛዕባ እዞም ከገልግሉን ክሕግዝዎን ዘለዎም ሰባት ይጽሊ እሞ ኣምላኽ ዝሃቦ ዘበለ ብመንፈስ ቅዱስ ተመሪሑ ን12 ካብ ደቀ መዛሙርቱ ሃዋርያት ኢሉ ዝሰመዮም ጸዊዑ ይብለና። ኣስማቶም ኣብኡ ጴጥሮስ፣ ድሓር እንድርያስ፣ ድሓር ያዕቆብ፣ ድሓር ዮሃንስ እናበለ ይዝርዝር። ስለዚ ኣብ ማቴዎስ እቲ ጸሎት መን ከም ጸለዮ ስለ ዘይነግር እየ ናብ ሉቃስ ከይደ ሓቢረኩም። ስለዚ ኣብ 10ይ ምዕራፍ ቁጽሪ 1 ነቲ ጎይታ እኽሊ ዓየይቲ ንእኽሉ ወይ ንግራቱ ክልእኽ ለምንዎ ኢሉ ነይሩ እዩ እሞ ን12 ደቀ መዛሙርቱ ጸዊዑ ንርኹሳት መናፍስቲ ከውፅእዎምን ንብዘሎ ሕማምን ድናሴን ከሕውዩ ስልጣን ሃቦም። እንታይ መዓይቱ ምእንቲ ክኾኑ። ስማት እቶም 12 ሃዋርያት እዚ እዩ እናበለ እቲ ኣብ ሉቃስ ዘንበብናዮ ኣብዚ ይዝርዝሮ። እንታይ ከይልዎም? ቁጽሪ 5 ስግር ኢለ ከንብቦ። የሱስ ነዞም 12 ለኣኾም ከምዚ ኢሉ እውን ኣዘዞም፣ "ናብተን ጥፉኣት ኣባጊዕ ቤት እስራኤል ደኣ ኪዱ እምበር ብመገዲ ኣህዛብ ኣይትኺዱ። ናብ ከተማታት ሳምራውያን ኣይትእተዉ። ኬድኩም ድማ መንግስቲ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ውጽኡ፣ ብኸምኡ እተቐበልኩምዎ ብኸምኡ ሃቡ" ክብል ከሎ ንርኢ። ስለዚ መዓይይቲ ኮይኖም ሕሙማት ኣሕውዮም፣ ኣጋንንቲ ውጽኦም፣ ዝተፈላለየ ነገር ከምቲ ኣብ ማርቆስ ንሱ ድማ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ዝብል ቃል ይፍጸም ማለት እዩ። እምበኣር መዓይይቲ ጎይታ ኮይንካ ክትዓዪ ዶ ትደሊ ኢኻ? እዚ ኣብ ማርቆስ ምዕራፍ 10 ነቶም 70 ምስ ለኣኾም ንዓኣቶም እውን እቲ ዕዮ ብዙሕ ስለ ዝኾነ ከምዞም ነዞም 12 ዝበሎም ኣብኡ እውን ደጊምዎ ኣሎ። እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። እምበኣር ነቲ ጎይታ እኽሊ ንእኽሉ ዓየይቲ ክልእኽ፣ ናብ ግራቱ ዓየይቲ ክልእኽ ለምንዎ በሎም ይብለና። ስለዚ ቀጻሊ እቲ ጸሎት ማለት እዩ። ዕዮሲ ቁጽሪ የብሉን። ሰራሕተኛ እዩ ተሳኢኑ ዘሎ። ከምዚ ጎይታ ዝደንጎየ ገይሮም ዝቆጽሩ ወይ ግዚኡ ዘይኮነ ገይሮም ዝሓስቡ ብዙሓት እዮም። ጎይታ ግን ዕዮ ብዙሕ እናሃለወ ተዳለወ ሰብን ነዚ ነገር እዚ ብቑዕ ዝኾነ ሰብን ስለ ተሳእነ ግን ጎይታ ክሰርሕ ከሎ ብዙሕ ኣይትሪኦን ኣይረአን። እምበኣር ይብል ኣሎ፣ ጎይታሲ መዓይይቲ ክትከውን ዶ ትደሊ ኢኻ? ትደሊ ኢኺ? እምበኣር ምስ ጎይታ ኮይንና ክንዓይ እንተ ደኣ ኮይንና፣ መጀመርያ እቲ ኣሚንካ ክትጽግዖ መጺኻ ዘለኻ ኣምላኽ ንሱ ትማልን ሎምን ንዘለኣለምን ዘይልወጥ ምዃኑ ክትፈልጥ የድሊ። ትደሊ እንተ ደኣ ኮይንካ፣ ኩሉ ሰብ ሽግር ኣለዎ። ሽግሩ እንታይ እዩ? ኣማኒ ዝበሃል ብፍላይ ሽግሩ እንታይ እዩ? ኣምላኽ ናይ ታሪኽ ኣምላኽ ገይሩ ስለ ዝርኢ እዩ። እግዚኣብሔር ንሙሴ ኣብታ ቆጥቋጥ ብሓዊ ሃልሃልታ ምስ ተገልጸሉ፣ መን እዩ ልኢኹኒ ንዓ ተለኣኸኒ ምስ በሎ፣ ናብቶም ደቂ እስራኤል ኪድ እሞ መከራኹም ርእየ ኣለኹ፣ ሓራ ከውፅኣኩም እየ ኢልካ ንገሮም። እሞ መን እዩ ልኢኹኒ እንተበሉንስ መን እዩ ክብል ምስ በሎ፣ እቲ ዘለኹ እየ ዘለኹ። I am who I am። ትማሊ ንሱ እየ፣ ሎሚ ንሱ እየ፣ ጽባሕ ንሱ እየ፣ ኣይልወጥን እየ። የሱስ ክርስቶስ ኣብ ዕብራውያን ምዕራፍ 13 ፍቕዲ 8 ትማልን ሎምን ንዘለኣለምን ኣይልወጥን እዩ፣ ንሱ እዩ። ስለዚ መብዛሕትኡ ሰብ ንእግዚኣብሔር ናይ ታሪኽ ኣምላኽ ገይሩ እዩ ዝሪኦ። ስሕተቱ ኣብዚ እዩ። ካልኣይ፣ የሱስ ክርስቶስ ኣብ መስቀል ዝፈጸሞ ግብሪ ምድሓን ታሪኽ ኮይኑ ዝተረፈ ዝመስሎም እውን ኣይተሳእኑን። እዚ እውን ህያው እዩ። እቲ ኣብ መስቀል ዝገበሮ ግብሪ ብመንፈስ ቅዱስ ሕጂ እውን ህያው እዩ። እምበኣር የሱስ ህያው እዩ። ኣምላኽ ህያው እዩ። እቲ ተግባሮም ኩሉ ኸዓ ከም ሕጂ እተገብረ ገይሩ ኣብ ህይወትና ህልዊ ዝገብሮ መንፈስ ቅዱስ እዩ። እምበኣር ኣብ ብሉይ ኪዳን ዘሎ ጎይታ ተኣምራት ገይርዎ ሰሪሕዎ ንብሎ ዘበለ መንፈስ ቅዱስ ሕጂ እዩ ዝገብሮ። የሱስ ክርስቶስ ሰሪሕዎን ዓይዎን እንብሎ ዘበለ መንፈስ ቅዱስ ኣብ ህይወትና ሕጂ እዩ ዝገብሮ። እምበኣር ይብለና ኣብ ካልኣይ ቆሮንጦስ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ቀዳማይ ምዕራፍ ፍቕዲ 19ን 20ን እንታይ ይብለና? እዚ ነገር እዚ ኣጸቢቁን ከተስተብህሉሉ እደሊ ኣለኹ። ካልኣይ ቆሮንጦስ ይብል ኣለኹ፣ ምዕራፍ 1 ቁጽሪ 19ን 20ን፣ ግና 18ን 19ን ብሓንሳእ እዩ ዘሎ እሞ ከንብቦ። እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ ብእኡ እወ እዩ እምበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ እቲ ንኣኻትኩም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። እምበኣር እግዚኣብሔር ህያው እዩ። ዝሃቦ ተስፋ ቃል ከዓ ህያው እዩ። ተስፋታቱ ህያው እዩ። እምበኣር እምነት እንታይ እዩ? እምነት ነቲ ተስፋ ዝግበሮ ነገር ርግጽ ምግባር እዩ። እቲ ርግጽ ዝብል ቃል ኣሜን ይትርጎም እዩ። ኣሜን እዩ ቃል ኣምላኽ። ኣሜን ማለት ኮይኑ ማለት እዩ። ስለዚ ነቲ ቃል ዝኣምኖ ሰብ እንተ ደኣ ተረኺቡ፣ እቲ ቃል ሕጅን እወን ኣሜንን እዩ እምበር ጽባሕ ኣይኮነን። እምነት ይብል ኣብ ዕብራውያን 11 ቁጽሪ 1፣ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ድማ ምርዳእ እዩ ኢሉ ኣሎ። ስለዚ ዓለም ብቓል ኣምላኽ እያ ተፈጢራ። ከመይ ጌርና ንፈልጦ? ብእምነት ነስተውዕሎ። ጎይታ ተዘረቦ ቃልካ ሓቂ ምዃኑ ከመይ ጌርና ንፈልጦ? ብእምነት ምስ እንስጉም እዩ። ብዛዕባ እምነት ቅድሚ ሕጂ ምሂረኩም ነይረ። ኣብ መልእኽታት፣ እምነት እንታይ እያ? እምነት ብዘይ ግብሪ ምውቲ እያ። እምነት ምስ ፍቕሪ፣ እምነት ምስ ቅድስና፣ እምነት ምስ ተስፋ፣ ዝብል ካብ መልእኽታት ርኢና ነይርና፣ ትዝክሩ እንተ ደኣ ኮይንኩም። ስለዚ ኣማኒ ዲኻ? ኣማኒት ዲኺ? እቶም ኣብ ማርቆስ 16 ዘንበብናዮም ነቲ ቃሉ ሰሚዖም ዝተዋፈሩ ሰባት ነቲ ቃል ኣሜን ኢሎም ብመንፈስ ቅዱስ እዮም ነቲ ተስፋታት ናይ ክርስቶስ ህያው ገይሮምዎ። ጎይታ ከምሳታቶም ይገብር ነይሩ ዶ? እወ። እሞ እዚ የሱስ እዚ ተለዊጡ ዶ ኣይተለወጠን? ኣይተለወጠን። እምበኣር ሽግርና እንታይ እዩ? ትማሊ፣ ሎሚ፣ ጽባሕ እናበልና ስለ ንኸይድ ኣብዚ ብግዜ ተደረተ ዘመን ክንመላለስ ከለና ኣባና ትማሊ ኣሎ፣ ሎሚ ኣሎ፣ ጽባሕ ኣሎ። ኣብ ኣምላኽ ግን ትማሊ የለ፣ ሎሚ የለ፣ ጽባሕ የለ። እንታይ ደኣ ኣሎ? ሕጂ። እምነትሲ ሕጂ እዩ ዝዓዪ፣ ሕጂ እዩ ዝገብር። እምበኣር ኣብ ቅድሚኡ ኩሉ ሎምን ሕጅን እዩ። መዓልቲ ምድሓን ሕጂ ኣይብለና መጽሓፍ ቅዱስ። ተቐበልቲ ግዜ ድማ ሕጂ ኣይብለና። እዚ ሕጂ ዝብል ቃልሲ ኣብ ቆሎሴ እውን ቀዳማይ ምዕራፍ ተጻሒፉ ኣሎ። ፍቕዲ 22፣ 23 እንተ ደኣ ርኢኹም፣ ሕጂ ብሰብነት ስግኡ ዓረቐኩም ይብለና። እሞ ሽዑ ድዩ ተሰቒሉ ክርስቶስ? ኣይኮነን። ግና እቲ ናይ ክርስቶስ ነገርሲ ቀጻልን ህያውን ምዃኑ እዩ ኣብቲ ናይ ጳውሎስ መልእኽቲ ተጻሒፉ ኣሎ። እምበኣር ኣብዚ ከም ዝረኣናዮ ጎይታ ብመንፈስ ቅዱስ ኣባና ይዓዪ። መን ክኸብር ምእንቲ? ክርስቶስ ምእንቲ ክኸብር። እሞ ምስ ጎይታ ኾንካ ክትዓዪ ዶ ትደሊ ኢኻ? መዓይቲ ኣምላኽ፣ መንፈስ ቅዱስ ዝደገፎ ሰብ፣ መንፈስ ቅዱስ ምስኡ ኮይኑ ዝዓዪ ሰብ፣ ብዘይ ብኣይ ሓንቲ እኳ ክትገብሩ ይትኽእሉን ኢኹም ኢሉ። ግን ምስ የሱስ ኮይንና መንፈስ ቅዱስ እናደረኸና ክንዓዪ ስልጣን ሂቡና እዩ ጎይታ። ስለዚ ሓደ እኳ ንኣገልግሎት ተጸዊዐ ዝብል እንተ ደኣ ኣልዩ፣ እዚ ሓቂ እዚ ንዕኡ ሓይሊ እዩ። እምበኣር ኣብ ኣምላኽ ርሑቕን ቀረባን ድማ የልቦን። ኣብ ኣምላኽ ርሑቕን ቀረባን የልቦን። ኣብ ኣምላኽ ላዕሊ ታሕቲ የልቦን። ኣብ ኣምላኽ ሰማይ ምድሪ የልቦን። ኣብ ኣምላኽ ድማ ርሑቕ ቀረባ የለን። እንታይ ደኣ ኣሎ? ሕጂ ኣብዚ እወ ኣሜን እዩ ናይ እግዚኣብሔር ነገር። እዚ እንተ ደኣ ተረዲኡና፣ መንፈስ ቅዱስ ኣባና ክዓዪ ከሎ ንእግዚኣብሔር ኣብ ህይወትና ሕጂ ህያው ይገብሮ ማለት እዩ። መንፈስ ቅዱስ ዘለዎ ሰብ ንጽባሕ ኣይብልን እዩ። መንፈስ ቅዱስ ዘለዎ ሰብ ምስ ጎይታ ኮይኑ ክዓዪ ጎይታ ይድርኾ፣ ጎይታ ይሕግዞ፣ ጎይታ የበርትዖ እዩ። እግዚኣብሔር ተመስገነ ይኹን። እምበኣር እዚ ቃል እዚ ኣጸቢቕና ከነስተውዕለሉ ይፈቱ ኣለኹ። ኣብ ወንጌል ዮሃንስ እንታይ ኢሉ? ኣምላኽ መንፈስ እዩ፣ እቶም ዝሰግድሉ ድማ ብሓቅን ብመንፈስን ክሰግድሉ ይግባእ ኢልዋ። ድሓር እንታይ ኢልዋ? እታ ዝሰግዱላ ሰዓት ከዓ ንሳ ሕጂ እያ ኢልዋ። እሞ ብመንፈስ ምግልጋል ንኣምላኽ ማለት ሲ ጽባሕ ኣይኮነን፣ ሕጂ እዩ። መን እዩ ኣባኻ ኮይኑ ዝዓዪ? መንፈስ ቅዱስ። ህያው ድዩ መንፈስ ቅዱስ ኣባኻ? ህያው ድዩ መንፈስ ቅዱስ ኣባኺ? ህያው ድዩ መንፈስ ቅዱስ ኣባይ? እዚ እዩ ምስ ጎይታ ኮይንና ክንዓዪ ዝገብረና። ተባዕ ይገብረካ፣ ኣማኒ ይገብረካ፣ ቃሉ ድማ እሙን ምዃኑ ክትምስክር ይሕግዘካ። እንታይ ይብል ኣሎ? ኣምላኽ እሙን ከም ዝኾነ እቲ ንኣኻትኩም ዝነገርናዮ ቃል እወን ኣይኮነን ኣይነበረን። እንታይ ደኣ? እቲ እወ ዝበልናዮ እወ ኮይኑ፣ ላንጋ ላንጋ ወይ ድማ ጥርጥር ዘለዎ ኣይኮነን ናይ እግዚኣብሔር። እወን ኣይኮነን ኣይነበረን ማለት ላንጋ ላንጋ ወይ ድማ ውልውል ማለት እዩ። ወይ ድማ እወ ኢልናስ ኣይኮነን ንብሎ ነገር ኣይኮነን፣ ኣይኮነን ኢልናዮ ድማ እወ ንብሎ ኣይኮነን። ተስፋ ቃሉ ኩሉ ግዜ እሙን ስለ ዝኾነ ኣምላኽ ከም ቃል እዩ። ከም ቃሉ ትኣምን ዲኻ? ከም ቃሉ ትኣምኒ ዲኺ? እግዚኣብሔር ይሰርሕ። ስሙ ኸ ቃሉ ህያው እዩ ካብ በልናሲ፣ ተስፍኡ ህያው እዩ ካብ በልናስ፣ ስሙ ኸ? ስሙ ድማ ህያው እዩ። ንሱ ድማ ብናይ ትንሳኤ መንፈስ ብመንፈስ ቅዱስ ዝዓዪ እዩ። ስሙ ትፈልጡ ዲኹም? ኣብ ሰማይን ኣብ ምድርን ኣብ ትሕቲ ምድርን ብርኪ ዘበለ ክንብርከኽ፣ ልሳን ዘበለ ድማ ንኽብሪ እግዚኣብሔር ኣቦ ኢሉ የሱስ ጎይታ ምዃኑ ምእንቲ ክእመን እዩ ንወዱ ንየሱስ ክርስቶስ ልዕሊ ኩሉ ልዕል ዘበሎ። ስለዚ ልዕሊ ኩሉ ልዕል ምስ በለ ጎይታ የሱስ ናብቶም ሃዋርያት መጺኡ ከምዚ ኢልዎም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ። ኩሉ ስልጣን ዝብል ቃል ነስተብህለሉ ዘለና። ጎይታ ኣብ ስሙ ኩሉ ስልጣን ከም ዘሎ እንተ ደኣ ተረዲእና፣ በዚ ስም እዚ ዘይከውንን ዘይዕየን ነገር የለን። ንስሙ ኣቐዲምና ንቓሉ ድማ ኣሚንና ክንወፅእ ከለና ጎይታ ይዓዪ። እምበኣር ቃሉ ኾነ ስሙ መንፈሱ ህያው ስለ ዝኾኑ ቃሉ ይጎይ፣ የስልጥ፣ ይዓዪ። ስሙ ይጎይ፣ ይዓዪ፣ የስልጥ። ኣብ ዕብራውያን 4 ቁፅሪ 12 እንታይ እዩ ዝብል? ቃል ኣምላኽ ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕን ይብለና። መስለጢ፣ ፓወርፉል፣ ኣክቲቭ ዝገብር ማለት እዩ። እሞ እዚ እንተ ደኣ ተረዲኡና ሲ ጎይታ መዓይቱ ክንከውን ፀዊዕና ኣሎ። እምበኣር ኣብ ኣምላኽ ሓሶት የልቦን። ኣብ ኣምላኽ ፅባሕ የልቦን። ኣብ ኣምላኽ ኣይከውንን እዩ ዝበሃል የለን። ንዝኣምን ይከኣል እዩ። ኣብ ማርቆስ ምዕራፍ 9 ፍቕዲ 23 እንታይ ይብል? ቃል ኣምላኽ ህያውን መስለጥን እዩ ይብለና። እግዚኣብሔር ተመስገነ ይኹን። ኣብ ማርቆስ ድማ ንዝኣምን ኩሉ ይከኣል ይብለና። እግዚኣብሔር ይባረኽ። እምበኣር ኣሕዋተይ፣ እግዚኣብሔር ህያው እዩ። ምሳኻ ኮይኑ ክዓዪ ብመንፈስ ቅዱስ ሎሚ ኣሎ እሞ፣ እዚ እንተ ደኣ ፈሊጥካ፣ እዚ እንተ ደኣ ፈሊጥኪ፣ ሎሚ ብእምነት ዝስጉም ሰብ፣ ንኣምላኽ ኣቐዲሙ ኣምሪሑ ዝወፅእ ሰብ፣ እግዚኣብሔር ምስኡ ከም ዝዓዪ፣ ሎሚ መዓይቲ ኣምላኽ ከም ዝኾንና ክሕብረኩም እፈቱ። ዝወደሓንኩም ጎይታ ይባርኩም። ኣሜን። ኢየሱስ፣ ኢየሱስ፣ ኢየሱስ።